ሰላም፣ ከመይ ትውዕሉ ዝኸበርኩም ተኸታተልቲ? ንሎሚ ዓርቢ 27 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ፕሬዚደንት ኢሳያስ ንላዕለዋይ ልኡኽ ፈደረሽን ሩስያ ተቐቢሉ ኣዘራሪቡ። ኣብ ዞባ ማእከል መግቢ እንስሳ ብምውሓስ ምህርተን ንምስሳን ይስራሕ ኣሎ። ኣባል ሃገራዊት ጋንታ ሜሮን ተሾመ ኣብ ራብዓይ መድረኽ ላ ትሮፒካል ኣሚሳ ቦንጎ ካልኣይ ወፂኡ። ምትፍናን እስራኤልን ፍልስጤምን መሊሱ ይኸርር ከም ዘሎ ተሓቢሩ። ሩስያን ቤላሩስን ኣብ መሬት ቤላሩስ ሓባራዊ ወተሃደራዊ ልምምድ ኣካይደን። ኣብ ሚያንማር ብሰንኪ ማሕበረ ቁጠባዊ ጸገማት መጠን ፍርያት ዕጸ ፋርስ ብናህሪ ወሲኹ። ፕሬዚደንት ኢሳያስ ትማሊ ኣብ ኤርትራ ናይ ሓደ መዓልቲ ናይ ስራሕ ምብጻሕ ንዝፈጸመ ላዕለዋይ ልኡኽ ፈደረሽን ሩስያ ተቐቢሉ ኣዘራሪቡ። ጋዜጠኛታት ኣርሴማ ኣስመሮምን ሻም ተወልደን ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ፕሬዚደንት ኢሳያስ ኣፈወርቂ ብሚኒስተር ጉዳያት ወጻኢ ሰርጌ ላቭሮቭ ንዝተመርሐ ላዕለዋይ ልኡኽ ፈደረሽን ሩስያ ኣብ ኣዳራሽ ሃገር ተቐቢሉ ኣዘራሪቦም። ፕሬዚደንት ኢሳያስ እንኮ ቀጽራዊ ዓለማዊ ስርዓት ንምህናጽ ክሕሰብ ዝጸንሐ ሕልሚ ከም ዘይተዓወተ ጠቒሱ፣ እዚ ስርዓት እዚ እቲ ቅድሚ ሕጂ ንዓለም ሽግር ዝፈጠረ ናይ ዕብለላ፣ መግዛእትን ጊላነትን ታሪኽ ምዃኑን ንዓለም ኣብ ሓደጋ ኣእትይዋ ምህላውን ብምብራህ፣ ካብዚ ዝኸፍአ ሓደጋ ክፈጥር ስለ ዝኽእል ኩሎም ህዝብታት ብሓባር ክምክትዎን ክቃለስዎን ከም ዝግባእ ገሊጹ። ፕሬዚደንት ኢሳያስ ብተወሳኺ፣ ኲናት ዩክሬን ኣብነትን መወዳእታን ናይቲ ዕብለላን ምግባትን ንምንጋስ ክሰርሕሉ ዝጸንሑ ግጉይ ፖሊሲታት ምዃኑ ኣነጺሮም። ሚኒስተር ላቭሮቭ ብወገኑ፣ ኲናት ዩክሬን ብቐንዱ ኣብ መንጎ ብኣሜሪካ ዝምራሕ ጉጅለ ሃገራት ምዕራብን ሩስያን ምዃኑ ሓቢሩ። እዚ ኲናት እዚ ዓሚ ዝተጀመረ ዘይኮነስ፣ ካብ 2014 ክዳለውሉ ዝጸንሑ ምዃኑ፣ መራሕቲ ምዕራብ ባዕላቶም፣ እንተላይ መራሕቲ ጀርመንን ፈረንሳን ዝተኣመንሉ ጉዳይ ከም ዝኾነ ዝጠቐሰ ሚኒስተር ላቭሮቭ፣ ከምኡ ስለ ዝኾነ፣ ሩስያ ነቲ ኲናት ብሰላም ንምዕራፍ ተበግሶ እኳ እንተወሰደት፣ ምስ ስትራተጂያዊ ረብሓታቶም ስለ ዘይሳነ፣ መንገዲ ሰላም ገዲፎም ኲናት ከዕርጉ ከም ዝጸንሑ ኣብሪሁ። ሚኒስተር ላቭሮቭ ኣስዒቡ፣ ንሰብኣውነት ዘገልግል ውዱን ኣህጉራዊ ስርዓት ንምስፋን፣ ሩስያን ኤርትራን ምስ ካልኦት 20 ሃገራት ዘቖምኦን ቁጽሪ ኣባላቱ እናሰሰነ ዝመጽእ ዘሎን ጉጅለ ኣዕሩኽ ቻርተር ውድብ ሕቡራት ሃገራት፣ መርገጺኡ ንውድብ ሕቡራት ሃገራት ከም ዘነጸረ ገሊጹ። ኣብ ክልተኣዊ ዝምድናታት ድማ፣ ሃገሩ ቁጠባዊ ምትሕግጋዝ ንምድንፋዕ፣ ኣብ ጽላታት ዕደና፣ ሓበሬታ ቴክኖሎጂ፣ ሕርሻ፣ ትሕተ ቅርጺ፣ ምክልኻል፣ ማህደረ ትምህርትን ወፍሪ ኣብ ኢንዱስትርን ክትተሓጋገዝ ዘለዋ ቅሩብነት ኣነጺሩ። ፕሬዚደንት ኢሳያስ ድማ፣ እዚ ዓውድታት እዚ ኤርትራ እውን ቀዳምነት እትህቦ ምዃኑን ንምዕዋቱ ከም እትሰርሕን ኣረጋጊጹ። ኣብ መወዳእታ፣ ስምምዕ ዝተበጽሓሉ ዓውድታት ንክልቲኡ ወገናት ብዘርብሕ ንምምዕባሉ፣ ኣብ ቀረባ ግዜ ስሩዕ ርክባትን ምምኽኻርን ዝምልከቶም ኣካላት ክጅመር ተረዳዲኦም። ሚኒስተር ላቭሮቭ ብተወሳኺ፣ ኣብ ወርሒ ሓምለ 2023 ኣብ ሴንት ፒተርስበርግ ሩስያ ኣብ ዝካየድ ኣኼባ መራሕቲ ሃገራት ኣፍሪቃን ሩስያን ፕሬዚደንት ኢሳያስ ክሳተፍ ልዑል ተስፋ ከም ዘለዎም ኣብሪሆም። ብድሕሪ እዚ ሚኒስተር ላቭሮቭ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕሬዚደንት ኣቶ የማነ ገብረኣብን ሚኒስተር ዜና ኣቶ የማነ ገብረመስቀልን ተሰንዩ ሓወልቲ ፑሽኪን በጺሑን ኣኽሊል ዕምበባ ኣንቢሩን። ላዕለዋይ ልኡኽ ፈደረሽን ሩስያ ዑደቱ ዛዚሙ ቅድሚ ምፍናዉ፣ ሚኒስተር ዑስማን ሳልሕን ሚኒስተር ሰርጌ ላቭሮቭን ኣብ ዝሃብዎ ሓባራዊ ጋዜጣዊ መግለጺ፣ ዓለምና ብኣዝዩ ተኣፋፊ መድረኽ ትሓልፍ ስለ ዘላ፣ እቲ ዑደት ምስቲ መድረኽ ተዛሚዱ ክረአ እንከሎ ኣገዳሲ ከም ዝኾነ ገሊጾም። ብሚኒስተር ጉዳያት ወጻኢ ሰርጌ ላቭሮቭ ዝምራሕ ምክትል ሚኒስተር ጉዳያት ወጻኢ ሚኒስተር ሚኻኤል ቦግዳኖቭ ዝርከቦ ላዕለዋይ ልኡኽ ፈደረሽን ሩስያ ኣብ ኤርትራ ወግዓዊ ናይ ስራሕ ምብጻሕ ንምፍጻም ኣብ ሰዓታት ድሕሪ ቀትሪ እዩ ባጽዕ ኣትዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብ፣ ሚኒስተር ዜና ኣቶ የማነ ገብረመስቀል፣ ሚኒስተር ሃብቲ ባሕሪ ኣቶ ተወልደ ቀላቲ፣ ኣዛዚ ሓይሊ ባሕሪ ሜጀር ጀነራል ሑመድ ካሪ ካሬ፣ ኣዛዚ ሓይሊ ኣየር ሜጀር ጀነራል ተኽላይ ሃብተስላሰ፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃን ሓለቓ ስታፍ ሓይሊ ባሕሪ ኮሎኔል መልኣከ ተኽለማርያምን ዝርከብዎም ላዕለዎት ሰበ ስልጣን መንግስቲ ኤርትራ፣ ከምኡውን ኣምባሳደር ሩስያ ኣብ ኤርትራ ሚስተር ኢጎር ሞዝጎ ኣብ ኣህጉራዊ መዕርፎ ነፈርቲ ባጽዕ ተቐቢሎሞ። ኣብ ወርሒ ሚያዝያ 2022 ብሚኒስተር ዑስማን ሳልሕ ዝተመርሐ ላዕለዋይ ልኡኽ ኤርትራ ኣብ ሞስኮ ኣብ ዘካየዶ ዑደት፣ ኤርትራን ሩስያን ፖለቲካዊ፣ ዲፕሎማስያዊ፣ ንግዳዊ፣ ወፍራዊ፣ ትምህርታውን ባህላውን ዝምድነአን ንምዕባይ ጭቡጥ ስጉምትታት ክወስዳ ኣብ ምርድዳእ ከም ዝተበጽሐ ዝዝከር እዩ። ነዚ ሽርክነታዊ ምትሕግጋዝ ዝድርዑ ርክባትን ዑደታትን ድማ በብእዋኑ ክካየዱ ጸኒሖም። ምእታው ሚኒስተር ጉዳያት ወጻኢ ፈደረሽን ሩስያ ሰርጌ ላቭሮቭ ኣብ ኤርትራ ድማ ነዚ ተበግሶታት እዚ ተወሳኺ ድርኺት ዝፈጥር እዩ። ጨንፈር ሃብቲ እንስሳ ዞባ ማእከል ውሕስነት መግቢ እንስሳ ብምርግጋጽ ካብአን ዝርከብ ምህርቲ ንምስሳን ይሰርሕ ከም ዘሎ ሓቢሩ። ወኪል እቲ ጨንፈር ኣቶ ፍስሃየ ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ከብቲ፣ ጠለበጊዕ፣ ኣፍራስ፣ ኣእዱግ፣ ሓሰማታትን ማንቲላታትን ዝርከበአን ኣስታት 115,000 ዝተመዝገባ ጥሪት ከም ዘለዋ ጠቒሱ፣ ቀረብ ቀጠልያ መግቢ እንስሳ ንምርግጋጽ ብዝተኻየደ ጻዕሪ ልዕሊ 60,000 ኩንታል ከም ዝፈረየ፣ እዚ ድማ ካብቲ ቅድሚኡ ዝነበረ ዓመት ብ43 ሚእታዊት ከም ዝወሰኸ ገሊጹ። ብዘይካዚ ኣብ 2022 ኣስታት 54,000 ኩንታል ተረፈ ኣካል፣ ቃንጫን ሳዕርን ከም ተኣከበን ቀለብ ሸውዓተ ኣዋርሕ ከም ዘውሕስን ኣነጺሩ። ጥዕና እንስሳ ንምሕላው እውን 71,328 ጥሪት ክኽተባ እንከለዋ፣ መስርሕ ምድቓል ናይ ጸባ ከብቲ እውን ከም ተኻየደ እቲ ሓበሬታ ኣፍሊጡ። በዚ መሰረት፣ ቀረብ ጸባ ብ18 ሚእታዊት ክብ ኢሉ 8.2 ሚልዮን ሊትሮ ከም ዝበጽሐ፣ ምህርቲ መዓር ድማ ካብ 9,329 ዕስለ ናህብ 784 ኩንታል መዓር ከም ተረኽበን ናይ 27 ሚእታዊት ዕብየት ከም ዘርኣየን በሪሁ። ንምርባሕ ደርሆን ምህርቲ እንቋቑሖን ብዝምልከት፣ 48,413 ጨቓዊት ን96 ሓረስቶት ብስማዊ ዋጋ ከም ተዓደላ፣ ምህርቲ እንቋቑሖ ድማ ኣስታት 4 ሚልዮን ከም ዝነበረ ተገሊጹ። ኣብ መወዳእታ ኣቶ ፍስሃየ፣ እቲ ጨንፈር ሞያዊ ዓቕሚ ኣባላቱን ሓረስቶትን ንምምዕባል ብድምር 200 ሰባት ዝተሳተፎ ስልጠናታት ከም ተወደበን ኣብ ዝሰላሰል ንጥፈታት ደራኺ ተራ ከም ዝነበሮን ሓቢሩ። ጨንፈር ሚኒስትሪ ጥዕና ዞባ ደቡብ ሓድሽ መሳርሒታት ብምትእትታው ኣገልግሎቱ የስፍሕ ኣሎ። ወኪል ኤሪና ፊልሞን ትካቦ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ጨንፈር ሚኒስትሪ ጥዕና ዞባ ደቡብ ኣብ ዝሓለፈ ዓመት ብዘተኣታተዎ መሳርሒታት ሕክምና ኣገልግሎት ነጸርቲ ሕማማት ከም ዝማዕበለ ሓቢሩ። ሓላፊ እቲ ጨንፈር ዶክተር ኣማኑኤል ምሕረተኣብ ብ25 ጥሪ ኣብ ከተማ መንደፈራ ኣብ ዝተኻየደ ገምጋም ኣብ ዝሃቦ መግለጺ፣ ብቕዓት ትካላት ጥዕና ንምሕያል ብዝግበር ዘሎ ቀጻሊ ጻዕሪ፣ ሓሙሽተ ሆስፒታላት ዘመናዊ መሳርሒታት ስለ ዝዓጠቓ፣ ሕማማት ብቐሊሉ ተለልዮም ይፍወሱ ከም ዘለዉ ኣብሪሁ። ኣብ ዝሓለፈ ወርሒ ሕዳር ዝተኻየደ ወፍሪ ክታበት መንሽሮ ክሳድ ማህጸን 93 ሚእታዊት ዕዉት ምንባሩ ዝገለጸ ዶክተር ኣማኑኤል፣ ክንክን ቅድመ ወሊድን ኣገልግሎት ክታበት ህጻናትን ብምዕባዩ፣ ሞት ኣደን ዕሸልን ከም ዘንቆልቆለ ኣፍሊጡ። ኣብቲ ጸብጻባት፣ ሓድሽ መልከፍቲ ኤችኣይቪ ኤድስ ናብ 0.1 ሚእታዊት ክወርድ እንከሎ፣ መጠን ሕውየት ሕሙማት ዓባይ ሰዓል 93.6 ሚእታዊት ከም ዝበጽሐ፣ መልከፍቲ ሕማም ዓሶ ግን ምስ ምቅይያር ባህሪ ተጻዋርነት ናይ ጣንጡ ከም ዝወሰኸ በሪሁ። ብዘይካዚ፣ ንልዕሊ 1,300 ዜጋታት መጥባሕቲ ሓበላን ቅርኒብ ዓይንን ተኻይዱ። ተሳተፍቲ ብወገኖም፣ ካብ እንስሳ ናብ ሰብ ዝመሓላለፉ ሕማማት ንምውጋድ ምስ ሚኒስትሪ ሕርሻ ብውህደት ክስራሕ፣ ንቕሓት ዘበርኽ ጎስጓሳት ድማ ክድፍኣሉ ተላብዮም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዝሃቦ ቃል፣ እናማዕበለ ንዝመጽእ ኣገልግሎት ጥዕናን ተወፋይነት ሞያውያንን ብምምጓስ፣ ጠለባት ትካላት ጥዕና ንምምላእን ኮማዊ ተሳትፎ ንምዕዛዝን ድልውነት ምምሕዳር ዞባ ኣረጋጊጹ። ሚኒስተር ጥዕና ኣሚና ኑር ሑሴን ብወገና፣ ዝተጨበጠ ዓወታት ተዓቂቡ፣ ተርእዮ ሕማማት ንምቁጽጻር ብሓፈሻ፣ ጥዕና ኣደን ዕሸልን ንምርግጋጽ ድማ ብፍላይ ብውህደት ክስራሕ ተማሕጺና። ኣብ ዞባ ደቡብ ሓደ መወከሲ ሆስፒታል፣ ሸውዓተ ኮማዊ ሆስፒታላት፣ ትሽዓተ ማእከላት ጥዕና፣ 43 መደበራት ጥዕና፣ ከምኡውን ክልተ ክሊኒካት ክንክን ኣደን ህጻንን ኣለዋ። ኣብ ዝተፈላለያ ሃገራት ዝነብሩ ዜጋታት ንስድራ ስውኣትን ጽጉማት ወገናትን 3,555 ዩሮን 23,500 ናቕፋን ወፍዮም። ብመሰረት ዝበጽሐና ሓበሬታ፣ ኣብ ወጻኢ ዝነብሩ ዜጋታት ዝለኣኽዎ 23,500 ናቕፋ ኣብ ከተማ ኣቖርደት ንዝርከባ 47 ጽጉማት ስድራ ቤታት ተመቓሪሑ። ነቲ ሓገዝ ሒዛ ዝመጸት ተቐማጢት ኖርወይ ወይዘሮ ኣድሓነት ኣብርሃ፣ እቲ ዝተወስደ ተበግሶ ንራብዓይ ግዜኡ ምዃኑ ገሊጻ። ኣመሓደርቲ ምምሕዳራት ከባቢ ኣቖርደት ብወገኖም፣ ኣብ ውሽጥን ወጻእን ዝነብሩ ዜጋታት ጽጉማት ወገናቶም ንምሕጋዝ ንዝገብርዎ ኣበርክቶ ኣመስጊኖም። እዚ ከምዚ ኢሉ እንከሎ፣ ኣባላት ማሕበረኮም ኤርትራውያን ነበርቲ ፈረንሳ ዝተፈላለየ ንጥፈታት ብምክያድ ዝኣከብዎ 3,555 ዩሮ ንስድራ ስውኣት ወፍዮም። እቲ ሓገዝ ኣባላት ማሕበረኮም ብምኽንያት 20 ሰነ ዘዋጽእዎ 2,000 ዩሮ፣ ከምኡውን ኣቶ ቢንያም ተስፋይ ማልያታት ኣዳልዩ ብምሻጥ ዝረኸቦ 1,555 ዩሮ ምዃኑ ኤምባሲ ኤርትራ ኣብ ፈረንሳ ሓቢሩ። ትማሊ ኣብ ዝተሰላሰለ ራብዓይ መድረኽ ዙር ጋቦን፣ ኣባል ሃገራዊት ጋንታ ሜሮን ተሾመ ራብዓይ ክወጽእ እንከሎ፣ ኤርትራዊ ተቐዳዳማይ ቢንያም ግርማይ ኣብ ስጳኛ ኣብ ዝተኻየደ ናይ ሓደ መዓልቲ ውድድር ሳልሳይ ተርታ ሒዙ። ምሉእ ትሕዝትኡ ጋዜጠኛ ተስፋልደት መብራህቱ ኣዳልይዎ ኣሎ። ሃገራዊት ጋንታ ቅድድም ብሽክለታ ኤርትራ ሜሮን ተሾመ ኣብ ራብዓይ መድረኽ ላትሮፒካል ኣሚሳ ባንኮ ካልኣይ ወጺኡ። ሜሮን ተሾመ ኣብዚ ኣስታት 190 ኪሎ ሜተር ዝሸፈነ ሓያል መድረኽ ምስ ኣልጀርያዊ ዓዘዲን ለዓቓብ ሃዲሙ ድሕሪ ዝገበሮ ቅጽበታዊ ውድድር እዩ ንዓዘዲን ተኸቲሉ ካልኣይ ተርታ ሒዙ። 19 ካልኢት ዶንግያ ዝመጸት ዓባይ ጉጅለ ብዝገበረቶ ቅጽበታዊ ውድድር ድማ ምስ ቱርካዊት ክለብ በይኮዝ ዝቀዳደም ዘሎ ኤርትራዊ ናትናኤል ብርሃነ መበል 13፣ ኣባላት ሃገራዊት ጋንታ ቅድድም ብሽክለታ ሚካኤል ሃብቶም መበል 15፣ ኤፍሬም ገብረሂወት መበል 19፣ ሄኖክ ሙሉብርሃን ከኣ መበል 21 ኣትዮም። ተቐዳዳማይ ሜሮን ተሾመ ኣብዚ መድረኽ 27 ነጥቢ ብምውህላል ሰማያዊ ማልያ ንምውዳይ ኣብ ዝግበር ዘሎ ቅልስ ተመሊሱ ኣሎ። ኣብ ናይ ዓቐብ ውድድር እውን እንተኾነ ሜሮን ምስ ቀዳሞት 10 ተቐዳደምቲ እዩ ተሰሪዑ ዘሎ። ኣብዚ ናይ ሎሚ መድረኽ ማልያ ብሉጽ መንእሰይ ተቐዳዳማይ ወድዩ ዝኣተወ ሄኖክ ሙሉብርሃን ዋላ እኳ ግዜ እንተዘይከሰረ ነታ ማልያ ግን ነቲ ቀዲምዎ ዝኣተወ በልጅማዊ ሉዊስ ብሎዊ ኣረኪብዎ ኣሎ። ብዘይካዚ ኣብ ውድድር ብሉጽ መንእሰይ ተቐዳዳማይ ሰለስተ ኤርትራውያን ተቐዳደምቲ ምስ ቀዳሞት 10 ተሰሪዖም ኣለዉ። ሄኖክ ኣብ ሓፈሻዊ ናይ ግዜ ውድድር ካብ ቀዳማይ ዘሎ ፈረንሳዊ ጄሰን ተንሰን 20 ካልኢት ድሒሩ ኣብ ሻድሻይ ተርታ እዩ ዘሎ። ሃገራዊት ጋንታ ቅድድም ብሽክለታ ኤርትራ ኣብዚ መድረኽ ተቐዳደምታ ብዘመዝገብዎ ብሉጽ ግዜ ካብ ሳልሳይ ተርታ ናብ ቀዳማይ ተርታ ክትሓኩር ክኢላ ኣላ። እዚ ከምዚ ኢሉ እንከሎ፣ ኤርትራዊ ተቐዳዳማይ ቢንያም ግርማይ ኣብ ስጳኛ ኣብ ዝተኻየደ ናይ ሓደ መዓልቲ ውድድር ሳልሳይ ተርታ ብምሓዝ ነሓስ መዳልያ ዓቲሩ። ዝሓለፈ ዓመት ነዚ ውድድር ዝተዓወተሉ ቢንያም፣ ኣብዚ 158 ኪሎ ሜተር ርሕቀት ዝሽፍን ዝነበረ ውድድር ኣብ መወዳእታ ድሕሪ ዝተኻየደ ሓያል ቅጽበታዊ ውድድር እዩ ነዚ ብሉጽ ውጽኢት ኣመዝጊብዎ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ምትፍናን እስራኤልን ፍልስጤምን ኣብዚ ዓመት እዚ መሊሱ ከም ዝኸርር ምስቲ ኩነታት ቅርበት ዘለዎም ወገናት ሓቢሮም። ንሳቶም ነዚ ዝገለጹ፣ ሰራዊት እስራኤል ትማሊ 26 ጥሪ ኣብ ሰሜናዊ ሸነኽ ምዕራባዊ ገማግም ኣብ ዝርከብ መዓስከር ስደተኛታት ብዘካየዶ ስርሒት ብውሕዱ 10 ፍልስጤማውያን ድሕሪ ምቕታሉ እዩ። በቲ ኣብ ጀኒን ዝተኻየደ ሰፊሕ ወተሃደራዊ ስርሒት ዓሰርተታት ካልኦት ከም ዝቖሰሉ ጸብጻባት ሓቢሮም። እዚ ከምዚ ኢሉ እንከሎ፣ እስራኤል ካብ ወሽመጥ ቃዛ ድሕሪ ዝተተኮሰላ ሮኬታት ናብቲ ወሽመጥ ደብዳብ ከም ዘካየደት ተገሊጹ። በቲ ደብዳብ ከቢድ ንዋታዊ ዕንወት ከም ዝወረደ እዮም ናይ ቀረባ ተዓዘብቲ ዝሕብሩ ዘለዉ። ነዚ እስራኤል ዘካየደቶ ወተሃደራዊ ስጉምትታት ዝኾነነ ፕሬዚደንት ፍልስጤም ማሕሙድ ዓባስ ከቢድ ዋጋ ክትከፍለሉ ምዃና ኣጠንቂቑ ኣሎ። እስራኤል ኣብዚ ዓመት እዚ ብዘካየደቶ መጥቃዕትታት ዛጊት ልዕሊ 30 ፍልስጤማውያን ከም ተቐትሉ እዩ ዝግለጽ። እታ ሃገር ኣብ 2022 ኣብ ምዕራባዊ ገማግምን ወሽመጥ ቃዛን ብዘካየደቶ መጥቃዕትታት ቆልዓ ሰበይቲ ዝርከብዎም ልዕሊ 170 ፍልስጤማውያን ከም ተቐትሉ ጸብጻባት ይጠቕሱ። ሩስያን ቤላሩስን ኣብ ምዕራባዊ ሸነኽ ቤላሩስ ሓባራዊ ወተሃደራዊ ልምምድ ኣካይደን። እቲ ንክልተ ሳምንታት ዝቐጸለ ልምምድ ኣካል ናይቲ ወተሃደራዊ ዓቕመን ንምድንፋዕን ንምውህሃድን ከካይዶ ዝጸንሓ ወተሃደራዊ ንጥፈታት ምዃኑ ሰብ መዚ ክልቲኤን ሃገራት ሓቢሮም ኣለዉ። እቲ ልምምድ ብሰንኪ ምትእትታው ሃገራት ምዕራብ ክስዕብ ንዝኽእል ጸጥታዊ ስግኣት ንምምካት እውን ተራ ከም ዝህልዎ ተገሊጹ። ጎረባብቲ ሃገራት ሩስያን ቤላሩስን ሓባራዊ ወተሃደራዊ ልምምድ ከካይዳ ናይ ፈለማ ከም ዘይኮነ ጸብጻባት ይጠቕሱ። ጸጥታ ዞባ ምብራቕ ኤውሮጳ ብሰንኪ ምትእትታው ኪዳን ሰሜን ኣትላንቲክ ኔቶ እናንቆልቆለ ይመጽእ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣብ ሚያንማር ጸጥታዊ ቅልውላው ብዘስዓቦ ማሕበረ ቁጠባዊ ጸገማት መጠን ፍርያት ዕጸ ፋርስ ብናህሪ ከም ዝወሰኸ ተገሊጹ። ኣብታ ሃገር ኣብ 2022 መጠን ፍርያት ዕጸ ፋርስ ኣስታት 800 ሜትሪክ ቶን ከም ዝበጽሐ፣ እዚ ድማ ዕጽፊ ናይቲ ኣብ 2021 ዝፈረየ ምንባሩ ጸብጻባት ይሕብሩ። ኣብ ሚያንማር ነቲ ኣብ ወርሒ ለካቲት 2021 ዝተኻየደ ወተሃደራዊ ዕልዋ ስዒቡ ዝተኸስተ ኩሉ መዳያዊ ቅልውላው ህዝቢ ናብ ፍርያት ዕጸ ፋርስ ክነጥፍ ባይታ ከም ዝፈጠረ ይግለጽ። ኣብታ ኤስያዊት ሃገር ዝካየድ ዘሎ ግዳማዊ ምትእትታው ነቲ ተርእዮ ካብ ዘጋድዱ ዘለዉ ጠንቅታት ምዃኑ ናይ ቀረባ ተዓዘብቲ ይጠቕሱ። ፈረንሳ ኣብ ቡርኪና ፋሶ ኣዋፊራቶ ንዘላ ሰራዊታ ክትስሕቦ ምዃና ኣፍሊጣ። እታ ሃገር ነዚ ዝሓበረት መንግስቲ ቡርኪና ፋሶ እቲ ሓይሊ ኣብ ውሽጢ ሓደ ወርሒ ጠቕሊሉ ክወጽእ ኣብ ዝሓለፈ ሳልስቲ ድሕሪ ምእዛዙ እዩ። በዚ መሰረት ፈረንሳ ሰራዊታ ኣብቲ ተዋሂቡ ዘሎ ናይ ግዜ ገደብ ከተውጽኦ ምዃና ሚኒስትሪ ጉዳያት ወጻኢ እታ ሃገር ሓቢሩ ኣሎ። ሰራዊቱ ኣንጻር ሽበራ ክምክት ዓቕሚ ከም ዘለዎ ዝጠቐሰ መንግስቲ ቡርኪና ፋሶ ምስ ፈረንሳ ንዝጸንሖ ወተሃደራዊ ውዕል ከም ዝሰረዞ ይዝከር። ፈረንሳ ኣብ ቡርኪና ፋሶ ልዕሊ 400 ኣባላት ፍሉይ ሓይልታት ኣዋፊራ ከም ዘላ ይግለጽ። መንግስቲ ምዕራብ ኣፍሪቃዊት ሃገር ማሊ ሰራዊት ፈረንሳ ካብ ሃገሩ ክወጽእ ድሕሪ ምእዛዙ እቲ ግዳማዊ ሓይሊ ኣብ መወዳእታ ዝሓለፈ ዓመት ከም ዝወጸ ይዝከር። ሽበራ ንምቅላስ ብዝብል ምኽንያት ኣብ ዞባ ምዕራብ ኣፍሪቃ ክካየድ ዝጸንሐ ግዳማዊ ወተሃደራዊ ምትእትታው ንጸጥታ ናይቲ ዞባ ካብ ምኽራር ሓሊፉ ዘምጽኦ ፋይዳ ከም ዘየለ ናይ ቀረባ ተዓዘብቲ ይጠቕሱ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ፕሬዚደንት ኢሳያስ ንላዕለዋይ ልኡኽ ፈደረሽን ሩስያ ተቐቢሉ ኣዘራሪቡ። ኣብ ዞባ ማእከል ምግቢ እንስሳ ብምውሓስ ምህርተን ንምስሳን ይስራሕ ኣሎ። ኣባል ሃገራዊት ጋንታ ሜሮን ተሾመ ኣብ ራብዓይ መድረኽ ላ ትሮፒካለ ኣሚሳ ቦንጎ ካልኣይ ወጺኡ። ምትፍናን እስራኤልን ፍልስጤምን መሊሱ ይኸርር ከም ዘሎ ተሓቢሩ። ሩስያን ቤላሩስን ኣብ መሬት ቤላሩስ ሓባራዊ ወተሃደራዊ ልምምድ ኣካይደን። ኣብ ሚያንማር ብሰንኪ ማሕበረ ቁጠባዊ ጸገማት መጠን ፍርያት ዕጸ ፋርስ ብናህሪ ወሲኹ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ንሓድገኩም። ብወገንና ሰላም።